It wasn't an accident to come here. It was by God's plan. God planned it for us. So we are here according to His plan and purpose. እስኪ, let's pray and call upon Him so that He will speak to us. He will speak to our hearts. እስኪ እግዚኣብሔር ክዛረበና ምእንቲ ኣምላኽ በጋጣሚ ኣይኮነን ኣኪብና፣ ጸጋ ዝሃበና ንሱ እዩ። ኩሉ ካብኡ ንዕኡን ብኡን እዩ። ሚስጢር ኣኼባና ንሱ እዩ። ሃሌሉያ። ነዕብየካ ኣለና እግዚኣብሔር ስለዛ ኣጋ ምሸት ኣብ ማእኸልና ስለ ዘለኻ ተመስገን። መንፈስካ ነዚ ቦታ እዚ ወሪስዎ ስለ ዘሎ ተመስገን። እግዚኣብሔር ንነፍሲ ወከፍና ክትዛረበና ምእንቲ፣ ንልብና ክትዛረቦ ምእንቲ ኣብ ማእኸልና ስለ ዘለኻ ተመስገን። እግዚኣብሔር ሕጂ ኸዓ ንዓኻ ንጽዋዓካ ኣለና። ትምክሕትና ንስኻ ኢኻ፣ መጸግዒና ንስኻ ኢኻ። እግዚኣብሔር ኣባኻ ተወኪልና፣ ኣባኻ ተኸዊልና፣ ኣባኻ ተሓቢእና። እግዚኣብሔር ካብቲ ክፉእ ስለ ዝሓለኸና ተመስገን። ሕጂ ኸዓ እግዚኣብሔር ናብ ቤትካ ኣምጺኻና ኣለኻ እሞ ንነፍሲ ወከፍና ከተሐጉሰና እግዚኣብሔር ንልብና ዝደልዮ ክትዛረበና፣ ዝተሰብረ ልቢ ብየሱስ ክርስቶስ ስም ክትዝንን እግዚኣብሔር፣ ዝጓሃየ ልቢ ብጎይታ ብየሱስ ክርስቶስ ስም እግዚኣብሔር ኣብ ክንዲ ጓሂ ናይ ሓጎስ ዘይቲ ከተፍስስ እግዚኣብሔር መንፈስ ቅዱስ። እግዚኣብሔር ተስፋ ዝቆረጸ ሰብ ኣብ ማእኸልና ብጎይታ ብየሱስ ክርስቶስ ስም ተስፋኦም ክትሕድስ፣ ቃልካ ልኢኽካ ከተሕውየና እግዚኣብሔር፣ ካብ ጎዳጉድና ከተውፅኣና ብጎይታ ብየሱስ ክርስቶስ ስም የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንልብና ዝኸውን እግዚኣብሔር፣ ንኩላህና ዝኸውን ንነፍሲ ወከፍና እግዚኣብሔር ዘዝግብኣና ክትበና ትኽእል ኢኻ እሞ ዘዝግብኣና ሃበና። እግዚኣብሔር ምጽንናዕ ንዘድልየና ምጽንናዕ ክትበና እግዚኣብሔር፣ ምብርታዕ ንዘድልየና ክተበርትዓና፣ ምዝናን ንዘድልየና ክትዝንነና፣ ምትንሳእ ንዘድልየና ክትትንስኣና፣ ምምላስ ንዘድልየና ክትመልሰና እግዚኣብሔር መንፈስ ቅዱስ። ፍጥረት ኩሉ ናባኻ ይጥምት እሞ ሎሚ ኣጋ ምሸት እውን የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ብዘይካኻ ካልእ ተስፋ የብልናን። ኣለና እንብሎ ተስፋ እንገብሮ እንምክሓሉ ብጀካኻ ካልእ የልቦን እሞ ወእግዚኣብሔር ንነፍሲ ወከፍና እግዚኣብሔር ዘዘድልየና ሃበና። እግዚኣብሔር መንፈስ ቅዱስ ኣብ ማእኸልና ስለ ዘለኻ፣ ብግርማ ኣብ ማእኸልና ስለ ዘለኻ፣ ብኽብሪ ኣብ ማእኸልና ስለ ዘለኻ፣ ንቓልካ እግዚኣብሔር ኣብ ማእኸልና ህያው ክትገብሮ ብጎይታ ብየሱስ ክርስቶስ ስም እግዚኣብሔር እስኻ ብባህርኻ ኣይትረአን ኢኻ እሞ ብመለኮታዊ ግብርኻን ሓይልኻን ግና ኣጸቢቕካ ኢኻ ትረአ እሞ ሎሚ ኣጋ ምሸት ንስኻ ቃልካ ኢኻ፣ ቃልካ ኸዓ ንስኻ ስለ ዝኾንካ ነቲ ሓለፋ ስምካ ዘዕበኻዮ ቃልካ ክንዛረቦ ከለና ብየሱስ ክርስቶስ ስም ርእስኻ ኣግህድ። ብጎይታ ብየሱስ ክርስቶስ ስም እግዚኣብሔር ንቓልካ ኣብ ማእኸልና ኣተግብሮ። ብየሱስ ክርስቶስ ስም ህያው ግበሮ ንብለካ ኣለና። ጎይታ ንጽዋዓካ ኣለና። ብመንፈስካ ጥራይ ኢና ከነገልግል ንኽእል እሞ መንፈስካ ይደግፈና። ከምቲ ኣብ ኣምልኾ ዝደገፈና እግዚኣብሔር፣ ኣብ ጸሎት ዝደገፈና፣ ንህፃውንቲ ዝደገፈና፣ ንነፍሲ ወከፍና፣ ንኣገልገልቲ፣ ንዲያቆናት፣ ንኹላህና ሕጂ እውን ክትድግፈና፣ ክንሰምዕ ከለና እግዚኣብሔር ኣእምሮና ክትከፍቶ፣ ልብና እግዚኣብሔር ከተርሕቦ ናባኻ ንጥምት ኣለና። እግዚኣብሔር ካብ እከይ ኩሉ ስለ ትሕልወና፣ ሕጂ እውን መንፈስካ ነዚ ቦታ ስለ ዝተቆጻጸሮ ነዕብየካ ኣለና። ስለ ትትንክፈና እግዚኣብሔር ኣሉ ክበሃል ዘይከኣል ንልብና ስለ ትዛረቦ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጽላሎት ዘይብልካ፣ ሚስጢር ኣኼባና፣ ሚስጢር ሓድነትና፣ ሚስጢር መዛሙራትና፣ ሚስጢር ኣምልኾና፣ ሚስጢር ኣገልግሎትና፣ ሚስጢር ቃልና፣ ሚስጢር ሕብረትና ንስኻ ኢኻ እሞ ክብሪ ዝግባእካ በይንኻ ስለ ዝኾንካ በተፍቅሮ ወድኻ ብየሱስ ክርስቶስ ስም ክብሪ ንበካ። ክብሪ ሃብዎ እስከ። እግዚኣብሔር ይባርኩም። ጎይታ ይባረኽ። ክብሪ ንኣምላኽ ይኹን። እምበኣር ቅልጥፍ ኢለ ሎማዓንቲ ብዛዕባ ክርስትያን ሰበይቲ ነዚ ትመስል ዝብል ኣርእስተይ ቅልጥፍ ኢለ ከሕጽሮ ክፍትን እየ። ክርስትያን ሰበይቲ እንታይ እያ ትመስል ዝብል ኣብ ቀዳማይ ጴጥሮስ ምዕራፍ 3 1ን 2ን ክንርኢ ኢና እሞ፣ ኣሰብኡት እውን ነፃ ኣይኮንናን፣ ንርእስና ንሕና እውን ክንርእየላ ኢና። ነገር ግን ኣትን ኣንስቲ ሎማዓንቲ እስከ እግዚኣብሔር ክዛረበክን ንልብኽን ክዛረቦ ተማሂርና ክንወፅእ፣ ፈሊጥናዮ ክንግበዘሉ ዘይኮነሲ ፈሊጥናዮ ክልውጠና እዩ እግዚኣብሔር ዕላምኡ። ፈሊጥናዮ ክንካሰሰሉ ዘይኮነ እግዚኣብሔር ፈሊጥናዮ ንኽብሩ ፍቓዱ ንሓሳቡ ንምኽሩ ክነውዕለሉ እዩ ፍቓዱ። ስለዚ እንታይ ዝብል እቲ ቃል? ኣትን ኣንስቲ ገለ ነቲ ቃል ዘይእዘዙ እንተ ኣለዉ፣ ነቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ፣ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም። ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቂ ምእሳርን ናይ ዘጊጸ ክዳውንቲ ምኽዳንን ኣፋዊ ነገር ኣይኹን ይብል። እምበኣር መጽሓፍ ቅዱስና ብፍላይ ኣብ ደቂ ኣንስትዮ ኢና ንዛረብ ዘለና፣ ደቂ ተባዕትዮ እውን ኩላህና ኣብ ዘመንና ሓደ ነገር ይረኣይ እዩ። እቲ ዝረኣይ ከዓ እንታይ እዩ? ሃዋርያ ጴጥሮስ ክመኽረን ክጅምር ከሎ እንታይ ኢሉ ጀሚሩ? እምበኣር ንሰብኡትክን ተኣዘዘኦም ምስ በለን፣ ሕጂ ተኣዘዘኦም ክብለን ከሎ ከፍቅሩኽን ስለ ዝኾኑ፣ ኣዝዮም ፍቑራት ስለ ዝኾኑ፣ ኣዝዮም ብሩኻት ስለ ዝኾኑ ኣይኮነን ዝብለን ዘሎ። ክጅምር ከሎ እንታይ ኢልወን? ነቲ ቃል ዘይእዘዙ እንተለዉ። ዝገርም ነገር ብዙሕ ግዜ ኣሓት እንታይ እየን ድብላ? እሱ ኸዓ የፍቅር፣ እሱ ከየፍቀረ ከመይ ገይሩ ይኸውን? ምእዛዝ ኣይከውንን እዩ ኢና ንብል። ደቂ ኣንስትዮ ብዙሕ ግዜ ከምኡ እየን ድብላ። ሰብኣይ ከፍቅር እዩ ዝግብኦ፣ ሰብኣይ ንሰበይቱ ከፍቅራ ይግብኦ። ነገር ግን ሰበይቲ ግን ኣብቲ ቃል እንታይ ይብል ኣሎ? ገለ ነቲ ቃል ዘይእዘዙ እንተለዉ፣ ምናልባት ፍቕሪ እውን ከምቲ ዝግባእ ዘይህቡ እንተለዉ ማለት እዩ። ምናልባት ንቃል ኣምላኽ እውን ከምቲ ዘይግባእ ዝነብሩ ሰባት፣ ኣቦታት፣ ኣዴታት፣ ኣቦታት ወይ ከዓ ሰብኡት እንተለዉ፣ ጎይታ እንታይ ይብል ኣሎ? ንስኻትክን ብምእዛዝ ትሕት ብምባልክን ንሰብኡትክን ተኣዘዝኦም ይብል ኣሎ። ምናልባት እንታይ ከርእያ ደልየ እዛ ጥቕሲ እዚኣ ዘምፅኣ ዘለኹ፣ ብዙሕ ግዜ እሱ ከምዚ ግበር፣ እሱ ከምዚ ግበር እንብሎ ነገር መጽሓፍ ቅዱስ ሓደ መልሲ ኣለዎ። ነቲ ቃል ዘይእዘዙ እውን እንተለዉ፣ ዘየፍቅሩ እውን እንተለዉ፣ ዝግብኦም ነገር እውን ዘይገብሩ እንተ ኣለዉ ኮይኖም ኣሕዋትን ኣሓትን፣ መጽሓፍ ቅዱስና እንታይ ዝብሎም ንዓኣቶም? ንዓኣቶም እውን ምናልባት ተዘይተኣዘዙ እኳ ብምእዛዝክን ንክርስቶስ ግለጾ፣ ፍቓድ ኣምላኽ ኣብዚ ምድሪ ግለጾ፣ ብምእዛዝክን ናይ እግዚኣብሔር ሓሳብ ኣብዚ ምድሪ እዚ ኣርእዮም፣ ምእንቲ ናይ ክርስቶስ ምስሊ ከተርእዮም ኢሉ። ኣሕዋተይ፣ ሰበይቲ ከምቲ ቃል ኣምላኽ ኮይና እንተ ደኣ፣ ከምዚ ቃል ኣምላኽ ዝብልና ዘሎ፣ ሰብኣያ ብዘይገድስ ክዕምፅ ከሎ፣ ካብ መገዲ ክጋገ ከሎ፣ ክወፅእ ከሎ፣ ካልእ ክኸውን ከሎ፣ ኣብዚ ኩሉ ግዜ ሰበይቲ ክትኮኖ ዝግብኣ መጽሓፍ ቅዱስ ዝዛረበና ዘሎ ንሰብኡትክን ተኣዘዘኦም እዩ ዝብል። ዳሕራይ ግን ትሕት ኢሉ እንታይ ኢሉ? ስልማትክንሲ ብሕቡእ ናይ ልቢ ሰብ፣ ናይ ልቢ ይኹን። ሕጂ ስልማት ብዙሕ ግዜ ደቂ ኣንስትዮ፣ ብፍላይ ደቂ ተባዕትዮ እውን ከምኡ ኢና መስለኒ፣ ነገር ግን ደቂ ኣንስትዮ ስለ ዝኾነ ኣርእስቲ ሎማዓንቲ፣ ደቂ ኣንስትዮ ብዙሕ ግዜ ብደገ ክምሸጣ፣ ክዳነን ክቕይራ፣ ዕንቁ ክገብራ፣ እዚ እየን በዚ ገይረን እየን ከሐጉስኦም ዝፈትዋ ንሰብኡተን፣ ወይ ድማ ምስለን ከጸብቆ ዝደልያ ብደገ ብዘሎ ነገር እዩ። መጽሓፍ ቅዱስ ግን እንታይ ይብል ኣሎ? እሱ ዘይኮነስ እሱ እንተሃለወ ደሓን፣ ልዕሊ ኩሉ ግን ኣትን ኣንስቲ ይብለና ኣሎ። ስልማትክንሲ ናይ ውሽጢ ልቢ፣ ብውሽጢ ተሰርሐ ህዱእ መንፈስ፣ ለዋህን ህዱእ መንፈስ። ኣብ ላዕሊ ከዓ እንታይ ኢልና ኣሎ? ትሑት መንፈስ፣ ትሕትና ዝተመልኦ፣ ለውሃት ዝተመልኦ፣ ህድኣት ዝተመልኦ መልክዕ ሰበይቲ እዩ። ኣይገርመኩምን? ሰበይቲ መልክዓ ክዳና ኣይኮነን ይብል ኣሎ መጽሓፍ ቅዱስ። ሰበይቲ ኣመሻሽጣ ኣይኮነን መልክዓ። ሰበይቲ እንታይ ትኽደን፣ እንታይ ዓይነት ጫማ ጌራ ኣይኮነን መልክዓ። ሰበይቲ መልክዓ ኣብ ውሽጣ ዘሎ ናይ ትሕትና መንፈስ፣ ህዱእ መንፈስ፣ ናይ ህድኣት መንፈስ፣ ናይ ለውሃት መንፈስ፣ እዚ እዩ ክረኣየክን ዘለዎ። እሱ እዩ ስልማት ወርቅኽን፣ እሱ እዩ ዘጌጸ ክዳውንቲ። ሲ ንሱ ምንም ኣይኮነን፣ እንተሃለወ ተዘይሃለወ፣ እቲ ኣውራ ነገር ውሽጥኽን ሰልምኦ። ውሽጥኽን ብፍርሃት ኣምላኽ ሰልምኦ። ውሽጥኽን ብለውሃት ሰልምኦ። ውሽጥኽን ብትሕትና ሰልምኦ። ውሽጥኽን ብህድኣት ሰልምኦ ይብል ኣሎ ኣሕዋተይ። እግዚኣብሔር ከም ሰብ ኣይኮነን። መጽሓፍ ቅዱስ ብዛዕባ ኤልያብ ክዛረብ ከሎ ቃል ኣምላኽ፣ ሳሙኤል ንኤልያብ ምስ ረኣዮ፣ ብሓቂ እቲ ቅቡእ እዚ ኢሉ። እግዚኣብሔር እንታይ ኢልዎ? ሰብ ኣብ ቅድሚ ዓይኑ ዘሎ እዩ ዝርኢ፣ እግዚኣብሔር ግና ልቢ እዩ ዝርኢ። ሎሚ ኣሓተይ፣ ተኸደንክንኦ ክዳውንቲ፣ ዘጌጸ ክዳውንቲ ድዩ፣ ተመሺጥክን ዲኽን ኣይተመሸጥክን እንዲኽን፣ ንሱ ከም ዘለዎ ከሎ፣ እግዚኣብሔር ዝሪኦ መልክዕ ዶ ኣለክን? ኣብ ውሽጥኽን ትሕትና ዝተመልኦ ናይ ምእዛዝ መንፈስ፣ ናይ ህድኣት መንፈስ፣ ናይ ትሕትና መንፈስ፣ ናይ ለውሃት መንፈስ መሊእክን ብኡ ዶ መልክዕክን ኣለኽን ዝብል ሕቶ እዚ እየ ዘልዕለልክን። እዚ ዓይነት ነገር ዶ ብውሽጥኽን መሊኡ ኣሎ? ናይ ብሓቂ ሰበይቲ እዚ ዘለዋ በዚ ዝተሰለመት ሰበይቲ እታ ሓቀኛ ስልምቲ እዚኣ እያ። እታ ሓቀኛ መልክዐኛ፣ እታ ሓቀኛ ልቢ ሰብ ክትማርኽ እትኽእል፣ ጥፉእ ክትመልስ እትኽእል፣ ከምዛ ዓይነት ስልማት ዘለዋ እያ። ሓደ ነገር የንብብ ነይረ። ሓንቲ ሰበይቲ ሲ ሰብኣያ የሸግራ ነይሩ። እንታይ ዘሸግራ? ኣብ ጎይታ ጽቡቕ ገይሩ ኣይመጸን። ኣብ ዝመጻሉ እዋን ጋሻ ሒዙ እንተ ደኣ መጺኡ፣ ሓንሳብ ሓንሳብ ለይቲ እውን ከይተረፈ 20 ሰብ ሒዝላ ይመጽእ እሞ፣ ተሲኣ፣ ካብ ድቃሳ ተሲኣ፣ ሽዑኡ ምግቢ ሰሪሓ፣ ሽዑ ነቶም ኣጋይሽ ኣብሊዓ፣ ኣድሪራ፣ ሓጻጺባ ትድቅስ። ደሓር ሓደ እንታይ ኢልዋ? ስለምንታይ ከ ከምኡ ትገብሪ ኢልዋ። ክንድዚ ዝኣክል ዓመጽ እኮ እዩ እዚ እኮ ኢልዋ። ዝገርመኩም፣ ንየሱስ ክርስቶስ ናይ ውሽጢ መልክዕ ዘለዎ ሰብ፣ ናይ ውሽጢ ጽባቐ ዘለዎ ሰብ፣ እቲ እሱ ዝገብራ ኣይኮነን ትርኢ ንሳ። ነገር ግን እቲ ንሳ ክትገብረሉ ዝግብኣ፣ ናብ ምድሓን ክመጽእ፣ ንመንግስቲ ኣምላኽ ከተርእዮ፣ ምስሊ ክርስቶስ ኣብ ህይወታ ክርኢ ጌራቶ። ድሕሪ ቀረባ እዋን ከኣ ድሒኑ ኢሎሞ። ምኽንያቱ ንየሱስ ክርስቶስ ንሳ ባዕላ እንታይ ኢላ? ኣነ ንባዕለይ ሓጢኣተኛ እየ ነይረ። ከምቲ ክንብሎ ጸናሕና፣ ኣነ ንባዕለይ ጥፍእቲ ነይረ፣ ብወዱ ብየሱስ ክርስቶስ ናብ ምድሓን መጽየ ተለዊጠ። ከም ትርእየኒ ኮይነ፣ ሕጂ እውን ሰብኣየይ ንወዱ ንየሱስ ክርስቶስ ምስ ዝቕበል መዓልቲ፣ ምስሊ ኣምላኽ ምስ ዘርእዮ፣ ሽዑ እውን ንሱ ከምኡ ክኸውን ኢላቶ። ኣብ ቀረባ እዋን ከኣ ናብ ምድሓን መጽዩ። ኣሕዋተይ፣ እንታይ ክብል ደልየ መስለክን ኣትን ኣሓት? ሎማዓንቲ ምሳኻትክን ስለ ዝኾነ ጉዳይ ኣውራ፣ ብኹሉ ተኣዘዝኦም ክብል ከሎ፣ ኮንዲሽን ንሰብኡትክን ነቲ ቃል እውን እንተዘይተኣዚዞም፣ ዓመፁ እንተለዉ ኮይኖም፣ ኣይትተሃላለኽኦም። ነገር ግን ምስሊ ኣምላኽ፣ መልክዕ ኣምላኽ በቲ ትሑት መንፈስ፣ ለዋህ መንፈስ፣ ህዱእ መንፈስ ኣብ ውሽጥኽን ዘሎ ሓቀኛ መልክዕ ኣምላኽ ርእስኽን ኣርእዮም እዩ ዝብል ዘሎ። ምናልባት ኣብ ከምዚ እንታይ ኢና ክንገብር ዝግብኣና፣ ካበይና ንረኽቦ ንዝብል ቃል ክሓስብ ከለኹ፣ ኣብ ቲቶስ ምዕራፍ 2 ጳውሎስ ከምዚ ኢሉ ምዒድወን፣ ነተን ንኣሽቱ ኣንስቲ ኸኣ እቲ ቃል ኣምላኽ ምእንቲ ከይጽረፍሲ። ዝገርመኩም፣ እንተ ደኣ ንኣሽቱ ኣንስቲ ወይ ከኣ ምርዕዋት ኣንስቲ ዘይምእዛዝ ህይወት ኣለዎም ኮይኑ፣ እዚ ዝበልኩኹም መልክዕ ኣምላኽ ኣብ ህይወተን ዘይረአ እንተ ደኣ ኣሎ ኮይኑ፣ መጽሓፍ ቅዱስ ስም እግዚኣብሔር ይጽረፍ ይብል ኣሎ። ምእንቲ ስም እግዚኣብሔር፣ ስም ኣምላኽ ምእንቲ ከይጽረፍሲ፣ ንሰብኡተንን ውሉደንን ከፍቅራ ረኣይዎ። ሓደ ፕሪኮንዲሽን ኣምጺኡ። ንሰብኡተንን ንውሉደንን ከፍቅራ፣ ንጹሃት፣ ቤተን ዝኣልያ፣ ሕያዎት፣ ንሰብኡተን ዝእዘዛ ክኾና ከለብመአን መዓደን ኢሉ። እምበኣር ኣሕዋተይ፣ ኣብዚ ነተን ዓበይቲ ኣንስቲ እየን፣ ነተን ንኣሽቱ ኣንስቲ ክምህርአን፣ እቲ ዝምህርአን እንታይ እዩ? ቃል ኣምላኽ ከይጽረፍ ምእንቲ። እዚ ዝብለና ዘሎ ቃል፣ ንሰብኡተንን ንውሉደንን ዘፍቅራ ኣንስቲ ቃል ኣምላኽ የጽርፍኦ። ነፍሰን ዝቐጽዓ፣ ንጹሃት፣ ቤተን ዝኣልያ፣ ሕያዎት፣ ንሰብኡተን ዝእዘዛ ክኾና። ኣሕዋተይ፣ እዚ ቃል እዚ ሎማዓንቲ ለዊጥና ክኸይድ ክንካሰሰሉ ኣይኮነን። እዚ ኣሕዋተይ፣ ኣንስትና ክንከሰን ገለ ኣይኮነን እቲ ዘረባ፣ ነገር ግን ክንልወጥ እሞ ምስላ ኣምላኽ ንጎረባብትና ከይተዛረብና ከለና፣ ስም ኣምላኽ ከይጽረፍ ምእንቲ፣ ዓለም ንክርስቶስ ምእንቲ ክትርእዮ፣ ኣብ ሓዳርና፣ ኣብ ቤት እግዚኣብሔር ዘሎ ሓዳር ፍሉይ ምዃኑ ምእንቲ ከነርእዮም፣ እዚ ቃል ኣምላኽ እዚ ክንነብሮ ይግብኣና። እምበኣር እንታይ ኢሉ? ንሰብኡተንን ውሉደንን ከፍቅራ ምስ በለ ነፍሰን ዝቐጽዓ። እዚ ከፍቅራ ዝብል ዘሎ ትሕት ኢለ ክሪኤ እየ። ኣንስቲ ሰብኡተን ከም ዘፍቅራ ዝገልጻሉ መገዲ ኣሎ። ምናልባት ሰብኣይ ንሰበይቱ የፍቅራ እሞ ይከናኸና፣ ይነግራ፣ የፍቅረኪ እየ ይብላ፣ ብዙሕ ይሓልየላ፣ እዚታት ክኸውን ይኽእል እዩ። ሰበይቲ ግን ንሰብኣያ ከም ተፍቅሮ እተሪኦ መገዲ ንሰብኣያ ብምኽባር እዩ። ብምኽባር ማለት ኣብ እንግሊዝኛ ሪስፔክት ዝብል፣ ኣብ ትግርኛ ከዓ ምፍራህ ዝብል ማለት እዩ። ብኻልእ ኣዘራርባ ሰብኣያ ክመጽእ ከሎ ኣብ ገዛ ተኽብሮ፣ ተፈርሆ። ኣብ ትግርኛ ትፈርሆ እዩ ዝብል። እግዚኣብሔር ሰበይቲ ከዓ ንሰብኣያ ትፍርሃዮ እዩ ትብል። ቃል ኣምላኽ ከምኡ እያ ትብል ኣብ ኤፌሶን ዘላ። ኣብቲ እንግሊዝኛ ሪስፔክት ትግበሮ ይብል። ክመጽእ ከሎ ሲ ልክዕ ሪስፔክት ትገብሮ ሰብ እንታይ መስለኩም? ካባኻ ላዕሊ ንዓበይቲ ሪስፔክት ትገብሮም። ንዓበይቲ ንሽማግለ ኮፍ ኢልካ እንድሕር ጸኒሕካ ካባኻ ንዝዓቢ ሰብ ተሲእኻ ወንበር ትህቦ። እንታይ ማለት እዩ? ካባኻ ከም ዝዓቢ ተኽብሮ ወይ ከዓ ሓደ ቅዱስ ፍርሃት ተሪኦ ማለት እዩ። ሕጂ መጽሓፍ ቅዱስ ሰበይቲ ከዓ ንሰብኣያ ትፍርሃዮ ክብል ከሎ ሪስፔክት ትገብሮ። ኣብቲ ገዛ ክመጽእ ከሎ ምስ ቆልዑ ድዩ ቆልዓ ሃሉ ኣይሃሉ ብዘየገድስ፣ ነገር ግን እተሪኦ ምክንኻን፣ ፍርሃት፣ እቲ ምኽባር ንሱ እዩ እቲ ፍቕሪ ኮይኑ ዝግለጽ። ኣብኡ ግን እንታይ ኢሉ ኣሎ? ነፍሰን ዝቐጽዓ ይብል። ነዚ ነገር እዚ ነፍስኻ ምቕጻዕ የድልየካ እዩ ማለት እዩ። ነፍሰን ዝቐጽዓ ማለት ሰልፊሽ ዘይኮና ማለት እዩ። ሰልፍለስ ክኾና። እንታይ ዝመኽረን ዘሎ መስለኩም? ሰልፍለስ። ምኽንያቱ ሰልፊሽ እንድሕር ኮይንካ ቅድም ንዓይ ናተይከ ናተይከ እንድሕር ኢላ ሰበይቲ፣ ኢንፋክት ገምጢላ ወንጌል ሎሚ እንታይ ክኸውን ይኽእል ይመስለኩም? ሰበይቲ ዘይኮነት ንሰብኣያ ተኽብሮ ወይ ከዓ ትፈርሆ፣ ሰብኣይ ንሰበይቲ ክፈርሃ እውን ይኽእል እዩ። እንታይ ማለት እየ? እቲ ትኽክለኛ ምክብባር እኳ ጽቡቕ እንተኾነ፣ ነገር ግን ግምጥልሽ ሰበይቲ ክትፍራህ እውን ሰበይቲ ክትክበር ክትጽበ ትኽእል እያ። ብሰንኪ ኣብ ዘለናዮ ኣብ ምድሪ ግምጥልሽ ዝኾነ ኣካይዳ። ኣንተ ወይ ብልበይ እንታይ ሓስብ ነይረ መስለኩም? ደቅና ክዝምሩ ከለዉ ሲ ኣብዛ ዓዲ ናይ ደቂ ኣንስትዮ ምንቅስቃስ ዝበሃል ኣሎ። ኩሉ ኤክስትሪም እዩ ዘረብኦም፣ ይሰምዖም እዮም ሬድዮ። ሕጂ እቶም ደቅና እንታይ ኢሎም ዝዝምሩ ነይሮም? እልል እልል በላ ይብሉ ነይሮም። እልል እልል በሉ ይበሉን፣ እልል እልል በላ። ብናይ ደቂ ኣንስትዮ ንምንታይ ደቂ ኣንስትዮ ጥራይ ኢሎም መን ምበሉ ነይሮም? ስለ ዝሰምዖም እየ። እቲ መዝሙር ሲ ንምንታይ እልል እልል በሉ ዘይኮነ ንኹላህና። ዝገርመኩም እንታይ ማለት እየ? ክሳብ ክንዲ ዝኸደ ዓዲን ባህልን ስለ ዘለና፣ ስለዚ ኣብ ዘለናዮ ዓዲ ከይተረዳኣና ምስቲ ማይ እውን እቲ ባህሊ ንወስዶ ስለ ዘለና፣ ደቂ ኣንስትዮ ክፍርሃ ይደልያ። መጽሓፍ ቅዱስ ግን ግምጥልሽ ኣይኮነን። ኣብ ገዛ ሰብኣይ ክመጽእ ከሎ፣ ሰበይቲ ከዓ ንሰብኣያ ትፍርሃ እዮ ይብል። ክመጽእ ከሎ ዝተኽብሮ፣ ገለ ገለ ነገር ተኽብሮ። ኢንፋክት ዝገርመኩም ንሰብኣያ እተኽብር ሰበይቲ እንታይ ከም ዘለዋ፣ እንታይ ከም ንዕዘብ ክነግረኩም እየ። ኣብ ገዛ ናይ ስልጣን ተዋረድ ኣሎ። ናይ ስልጣን ተዋረድ ከመይ ይመስለኩም? ሰብኣይ፣ ሽዑ ሰበይቲ፣ ሽዑ ቆልዑት እዮም። መጽሓፍ ቅዱስ ከምኡ እዩ ዝብል። ፍጥረት እውን ከምኡ እዩ ዝምህረና። ነገር ግን ሰበይቲ ንሰብኣያ ትዕምጾ፣ ትዳፈሮ፣ ኣፍ ኣፍ ትምልሰሉ ብዙሕ ስለ ዝኾነት፣ ደቃ ኸዓ ኣውቶሪቲ ምሕላው ምፍራስ ትምህሮም ማለት እዩ። ንዑ ጥራይ ኮኑ ደፍርዎ፣ ንዑ ጥራይ ዝደፍርዎ ከይመስለኩም፣ ንዑ ክደፍርዎ እዮም። ግን እቲ ዓብዪ ምፍራስ ግን ወላ ኣብ ደገ ከይዶም ንስልጣን ምእዛዝ ዝበሃል የፍርስዎ። ንሳ ንሰብኣያ ከተኽብር ከላ፣ ዝገርመኩም፣ ንሰብኣያ ስልጣን ክትህቦ ከላ፣ ክትእዘዞ ከላ፣ ኢንዳይሬክትሊ ባይ ዲፎልት ንርእሳ እያ። ደቃ እንታይ ይመሃሩ መስለኩም? ንስልጣን ከመይ ጌርካ ክትግዝኦ ከም ዝግባኣካ፣ ክትሰምዖ ከም ዝግባኣካ እያ ተርኢ ዘላ ማለት እዩ። ደቃ ንሰብኣያ ጥራይ ዘይኮኑ ዘይደፍርዎ፣ ንዓ እውን ኣይደፍርዎን እዮም። ንስልጣን እንታይ ከም ትገብር ትምህሮም ኣላ ብግብሪ። ተዘይኮነ ንሰብኣያ ክትደፍር ክርእይዋ ከለዉ፣ ብርግጽ ንሳቶም ነቦኦም ክደፍርዎ እዮም፣ እሱያ ትምህሮም ዘላ። ነገር ግን ንዓኣ ኸዓ ብቐሊሉ፣ ምኽንያቱ ስልጣን ምሕላው ኣይትምህሮም እያ ዘላ። ደገ ከይዶም እውን ስልጣን ተዋረድ እንታይ ማለት ምዃኑ ኣይፈልጡን እዮም። ኣብ ክንደይ ሽግር ይወድቁ። መጽሓፍ ቅዱስ ነዚ ክኸውን ግን እተን ደቂ ኣንስትዮ ነፍሰን ዝቐጽዓ ክኾና፣ ሰልፍለስ። ክንድዚ ዘይገበርኩ፣ ክንድዚ ኮይነ እንዴ፣ ክንዲ ኢላ ብዛዕባ ርእሳ ክትጽብጽብ እንድሕር ትውዕል ኮይና ኣደ፣ ሽዑ ብዛ ገዛ ርእሳ እናሓሰበት፣ መጽሓፍ ቅዱስ ግን ነፍሰን ዝቐጽዓ ክብል ከሎ፣ ትፈልጡ ኢኹም፣ ዋላ ክርስትያን ነፍስኻ ምቕጻዕ ዝበሃል ኣሎ። ብኻልእ ኣዘራርባ፣ ሓለፋ ትገብር፣ ሓለፋ ትሰርሕ፣ ሓለፋ ትእዘዝ፣ ሓለፋ ርእስኻ ትህብ ማለት እዩ። ንጹሃት። ንሰብኡተን ዝእዘዛ ክኾና ከለብመአን መዓደን ኢሉ። እዚ ቃል እዚ፣ እዚ ዝበልኩም ቃል፣ ኩሉ እንትናኻ ኩሉ ሻዕ ምቁጽጻር ዝብል፣ ነፍስኻ ምቕጻዕ ማለት ኩሉ እንትናኻ ካብ ስምዒት ክትሕሎ። ኣይ ቲንክ መጽሓፍ ቅዱስ ከምኡ ክብል ከሎ፣ ወይ ከዓ ጳውሎስ ከምኡ ኢሉ ክመኽሮ ከሎ ንጢሞቴዎስ እንታይ ይመስለኒ? ደቂ ኣንስትዮ ብዙሕ ግዜ ስምዒተን ስለ ዝገልጾ ንዕኡ ርእሰን ክገዝኣ፣ ሰልፍለስ ክኾና። ኣብ ቤተን እዘን ንሪኤን ዘለና ሓንቲ ቅልጥፍ ቅልጥፍ ኢለ ክርእየን እየ። ምክንያቱ ቤተን ዝኣልያ ሰብኡተን ዘፍቅራ ዝብላ ሓደ ክልተ ነገር ክርኢ እየ። ብምሳሌ ግን ካብ መጽሓፍ ቅዱስ ሓንቲ ሰበይቲ ክወስድ እሞ ንሳ ንኩላህና ኣብነት ክትከውን ትኽእል እያ። ኣብ መጽሓፍ ቅዱስና ኣብ ቀዳማይ ሳሙኤል ምዕራፍ 25 ኣብኡ ዘሎ ታሪኽ ኣብኡ ነንብቦ ኬድና ብምሉኡ ኣብኡ እንታይ ንርኢ መስለኩም? ብዛዕባ ናባል ዝበሃል ሰብኣይን ኣቢጋይል ትበሃል ሰበይትን። ኣብኡ ናባል ኣማኒ ኣይኮነን። ዝገርመኩም ልክዕ ከምታ ናይ ጴጥሮስ ኣትን ኣንስቲ ኢልወን፣ ገለ ነቲ ቃል ዘይእዘዙ እንተለዉ ናባል ንቃል ኣምላኽ ኣይእዘዝን እዩ። ናባል መጽሓፍ ቅዱስና ጨካን ነበረ፣ ክፉእ ነበረ እዩ ዝብሎ። ናባል ጨካን እዩ ነይሩ፣ ክፉእ እዩ ነይሩ። ነገር ግን ኣቢጋይል ግን ረኣይዋ፣ ነዚ ዘይእዘዝ ጨካን ክፉእ ሰብኣይ፣ ደይሰምዕ ሰብኣይ ክትእዘዞ ክትሓልየሉ ከመይ ከቢድ መስለኩም? ኣብኡ ገለ ገለ ዘሊለ ዘሊለ ከንብብ እየ እሞኒ፣ ኣብ ቁጽሪ 3 ከምዚ ይብል፣ ስም ሰብኣይቲ ኸኣ ናባል፣ ስም ሰበይቱ ድማ ኣቢጋይል ነበረ። እታ ሰበይቱ ኸኣ ኣዝያ ኣስተውዓሊትን መልክዐኛን ነበረት። ዝገርም፣ እዛ ሰበይቲ እዚኣ መልክዐኛ ኣይኮነን እቲ ቀንዲ ዘድሊ፣ ርኢኹም፣ ኣስተውዓሊት ነይራ። ናይ ልቢ ውህበት ነይርዋ። መንፈስ ትሕትና፣ ህዱእ መንፈስ ነይርዋ። መንፈስ ለውሃት ነይርዋ። ናይ ውሽጢ መልክዕ ስለ ዝነበራ፣ ንኣስተውዓሊት ሰበይቲ መልክዐኛ ኢኻ ትብላ። ደጊኣ ብዘየገድስ መስተውዓሊት ሰበይቲ ናይ ብሓቂ እያ መልክዐኛ። መጽሓፍ ቅዱስ መልክዕ ጠባሪ ይብል። ኢንፋክት ቃል ኣምላኽ ብዛዕባ መልክዕ ክዛረብ ከሎ ሰሎሙን ብዘይ ምስትውዓል ዓሻ ሰበይቲ መልክዐኛ ሰበይቲ ክብል ከሎ ከምቲ ኣብ ኣፍንጫ ሓሰማ ዘሎ ሱቕሬን ኢልዎ፣ ምንም ኣይጠቅምኒ። ስለዚ መጽሓፍ ቅዱስና ክጽሕፍ ከሎ ኣዝያ ኣስተውዓሊት ክብል ከሎ መስተውዓሊት ሰበይቲ መልክዐኛ። ኣትን ኣሓት ዘይተመርዓኽን ካብ መልክዕ ንላዕሊ ምስትውዓልክን፣ ህዱእ መንፈስ፣ ትሑት መንፈስ፣ ለዋህ መንፈስ ተመሊእኽን ሰብኣይ ብኸምኡ ክትማርኽዎ ኢኽን። መልክዕኽን እሱ እዩ። ትኽክለኛ መልክዕ ናይ ጓል ኣንስተይቲ ናይ ውሽጢ ስልማት እዩ። ክርስትያን ሰበይቲ ስልማታ ናይ ውሽጢ እዩ። ናይ ደገ ተረፍ እዩ። ብውሽጣ መልክዐኛ ሰበይቲ እሳ መልክዐኛ ሓቀኛ። ክገርመኩም ኣሕዋተይ፣ መጽሓፍ ቅዱስና ኣስተውዓሊትን መልክዐኛን ይብል። ንሱ ግን ግብሩ ክፉእ ጨካን ነይሩ ብለና። ካብ ዓሌት ካሌብ እዩ፣ ነገር ግን መንፈስ ካሌብ ዘይብሉ። ርኢኹም? ወዲ እገለ ክኸውን ይኽእል እዩ። ካሌብ ፍሉይ መንፈስ ዝነበሮ ወዲ ምእዛዝ ነይሩ። እዚ ግን ወዲ ካሌብ እዩ፣ ነገር ግን ክፉእ ጨካን እዩ። ናዚ ሰብኣይ እዚ ኣባጊዕ ክቆርጽ ሓሲቡ ሃብታም እዩ ነይሩ ብለና። ሕጂ ኣብ እስራኤል ኣባጊዕ ክቆርጹ ከለዉ ብዙሕ ፌስታ እዮም ዝገብሩ፣ ብዙሕ መግቢ እዮም ዝገብሩ። እና ዳዊት ልኢኹ እምበኣር ብጽብቕቲ መዓልቲ መጺናካ ኣለና እሞ ነዞም ባሮተይ ኣይተሕፍሮም። እቶም ባሮትካ ምሳና ከለዉ በቃ ሓንቲ ክፉእ ኣይገበርናዮም፣ ንዖም ሕተቶም ኢሉ ምስ ለኣኸሉ፣ እዚ ሰብኣይ እዚ ግን ኣዋሪድዎም ማለት እዩ። ናብቲ ክፍሊ እንታይ ኢና ንርኢ? ዳዊት ቁብእ እዩ። ለማዓንቱ ነፍሲ ወከፍና መልእኽቲ ኣለና እዚኣ ኣሕዋተይ። ዳዊት ንጎልያድ ዝቐተለ እዩ። ብዙሕ ውግእ ተዋጊኡ ዝሰዓረ እዩ። ጻውዒት ዘለዎ እዩ። ጽባሕ ንጉስ፣ ሓደ መዓልቲ ንጉስ ክኸውን እተዘርበሉ ሰብ እዩ። ዳዊት ግን ጠምዩ። ግልብጥሽ ይረኣይዎ። ዳዊት ጠሚሲ፣ ዳዊት እቲ ናይ ኣምላኽ ሰብ፣ ዳዊት ናይ ኣምልኾ ሰብ፣ ዳዊት እቲ ንጉስ፣ ዳዊት እቲ ቅቡእ ለማኒ ኮይኑ። እዚ ጨካን፣ እዚ ክፉእ ናባል ከኣ ሃብታም በዓል ዓብዪ ጸጋ ኮይኑ ረኣይዎ። ኣብ ዓለም ሎሚ እውን ከምኡ ኣሎ። ዳዊትን ከም ሰብ ተትፈርድ ዳዊት ኣብቲ ናይ ሃብቲ ነቲ ክፉእ ከኣ፣ ነገር ግን ኣብ ዓለም ሎሚ እውን ከምኡ ኣሎ። ዳዊት ጸዋውዒት ዘለዎ ናይ እግዚኣብሔር መንፈስ ዘለዎ ብመንፈስ ቅዱስ ድምፂ ኣምላኽ ዝሰምዕ ናይ እግዚኣብሔር ተልእኾ ክልእኽ መጽሓፍ ቅዱስና ዳዊት ንሓሳብ ኣምላኽ ምስ ገበረ፣ ንምኽሪ ኣምላኽ ምስ ገበረ ዓረፈ እዩ ድብል። ንምኽሪ ኣምላኽ ዝጎይ ዝነበረ ዳዊት ጠሚዩ ለማናይ ተቐይሩ። ዳዊት ለማናይ፣ እዚ ክፉእ ሰብ ግን ለጋሲ ተቐይሩ። ዳዊት ለማናይ ስለ ዝተቐየረ እምበኣር ንባሮትካን ንወድኻ ዳዊትን ሃቦ ኢሉ ክመሳሰል ከሎ ንሪኦ። ወዱ ክኸውን ባዕሉ ክፍትን ከሎ ንሪኦ። ብሓቂ ተሪኢኹሞስ ዳዊት እቲ ንጎልያድ ዝቐተለ፣ ዋ፣ ከመይ ዓቢ ጸጋ እዩ ኣቦኡ ክትከውን። እቲ ዳዊት እልፉ ሳኦል ከዓ ሽሑ ዝተባህለ ዳዊት፣ ዳዊት ወድኻ ኢልዎስ መን እዩ ኸዚ ኢልዎ? መን እዩ ኸ ወዲ እሰይ? ከካብ ናቶም ዝሃደሙ፣ ካብ ስበ ስልጣን ዝሃደሙ ክንደይ ደይ ኣነ ክምግብ ኢሉ ክሰጎም ከሎ፣ ከባርሮ፣ ከነውሮ ከሎ መጽሓፍ ቅዱስና ንርኢ። ዳዊት ወድኻ ኢሉ እንታይ ኢልዎ መስለኩም? እንጌራን ዓሳን ለሚንዎ፣ ንሱ ኸዓ እምንን ተመንን ዕንቅርቢትን ሂብዎ። ንወድኻ ዳዊት ምስ በሎሲ ኣይፋል እምንን ዕንቅርቢትን ኢሉ ሂብዎ። ዘገርም እዩ። ወዲ እሰይ ኢሉ ኣናዓቂዎ፣ ኣናኣኢስዎ። ዝገርም እዩ። ሂሚላይት ገይርዎ። ጻውዒት ከለኩም ሎማዓንቲ እግዚኣብሔር ጸውዒኩም እናሃለወ፣ ድምፂ ኣምላኽ እናሰማዕኹም፣ ናይ እግዚኣብሔር ፍርሃት እናሃለወኩም፣ ናይ እግዚኣብሔር ክብሪ ኣባኹም ምህላው እናፈለጥኩም፣ ናይ እግዚኣብሔር ጻውዒት ኣብ ህይወትኩም እናሃለወ እናፈለጥኩም ብብዙሕ ችግር ክትሓልፉ ይከኣል እዩ። መጽሓፍ ቅዱስ ከምኡ ይብል ኣሎ። እቲ ፋክት ዳዊት ጠምዩ። እቲ ፋክት ዳዊት ወላ ሓንቲ ገንዘብ ኣይነበሮን፣ ወላ ሓደ ክበልዖ ስለ ዝኾነ ከዓ ይኸይዱ ክመሳሰል ከሎ ንሪኦ ዘለና ኣሕዋተይ። ዘድለየኒ ግን እንታይ ይመስለኩም? ኣቢጋይል ትበሃል ሰበይቱ ግን ብመንፈስ ህድኣት፣ ብመንፈስ ለውሃት፣ ብመንፈስ ትሕትና ዝተመልአት ሰበይቲ ኣላቶ። ናባል ኣብቲ ነቓዕ ናቱ ደው ትብል። ነቓዕ ስለ ዝተኸፍተ ናባል ብሰሪ ክፍኣቱን ብሰሪ ጭካኑን ኩሉ ሻዕ ከፋት ምስ ከፈተ እዩ። ኣብቲ ነቓዕ ደው ንምባል ግን ንምሽፋን ግን እትመጽእ ሰበይቲ እያ። ምስ ሰምዐት ከይዳ ኣንታ ከምዚ፣ ኣታ ከምዚ ኣቕቲልካና ባዕልኻ ትፈልጥ ኢላ ክትበኣሶ ካልእ ትኽእል ነይራ እያ ኣሕዋተይ። ክትማናጨት ክትጻረፍ ትኽእል ነይራ እያ። ኣቢጋይል ግን ኣዝያ መስተውዓሊትን መልክዐኛ ናይ ውሽጢ መልክዕ ዘለዋ፣ ህዱእ መንፈስ ዘለዋ፣ ናይ ለውሃት መንፈስ ዘለዋ፣ ናይ ትሕትና መንፈስ ዘለዋ ሰበይቲ እያ። ከምኡ ምስ ኮነ ነቓዕ ምስ ተፈጥረ ኣቢጋይል ናብ ዳዊት ከይዳ ብለና መጽሓፍ ቅዱስ። እምበኣር ኣድጊ ጸዓኑለይ ኢላ ዘሎ ምግቢ ኣኪባ። ዝገርመኩም ዳዊት ክልምኖ ከሎ እንታይ ኢሉ ለሚንዎ መስለኩም? ኣብ ኢድካ ዝተረኽበ። ለማናይ ኣይመርጽን እዩ። ክልምን ከሎ ሰብ ኣይመርጽን እዩ። ኣብ ኢድካ ዝተረኽበ፣ ወላ ክልተ ሕምባሻ ኩና፣ ወላ ሓንቲ ሕምባሻ ትኹን ኢሉ ለሚንዎ ኣብ ኢድካ ዝተረኽበ። ነገር ግን ኣቢጋይል ሽዑ ብዙሕ ነገር ሒዛ ጽዒና ከይነገረቶ ከም ዝኸደት እሞ ኣብ እግሩ ወዲቓ በለቶ፣ ኣታ ጎይታይ፣ እዚ ኣበሳ እዚ ኣበሳኻ ኣባይ ይኹን፣ በጃኻ ገረድካ ኣብ እዝንኻ ትዛረብ ዘረባ ገረድካ እውን ስማዕ እናበለት። ዝገርመኩም ኣብቲ ክፍሊ ይፈቕዶ ነይረ። ዳዊት ወድኻ ኢሉ እዩ ክመሳሰሎ ፈቲኑ። ነገር ግን ኣቢጋይል ነዚ ቁጥዓ እዚ ክተዝሕል ምእንቲ 10 ግዜ ብቁፅሪ ንዳዊት ጎይታ ኢላቶ። ትሑት መንፈስ። ኣነ እኮ ሃብታም እየ በለት። እስኻ ኢኻ ትልምነኒ ዘለኻ እኮ። ኣነ እኮ ሃብታም እየ። ኣነ እኮ ክንዲ ዝሃብትለን፣ ኣነ እኮ ክንዲ ዘምፅኤልካ። ኣብ እግሩ ወዲቓ። ትሑት መንፈስ። ኣትና ንሲ ሃብታም እያ እኮ፣ መልክዐኛ እያ፣ መስተውዓሊት እያ። ነገር እዚ ምስትውዓላ እዚ ግን ረኣይዎ። መፅያሲ ኣብ እግሩ ወዲቓ። ደሓን ደሓን ግደፎ። ዕቡይ ኣዋህባኩም ሃበይቶ። ኣይ ኣይረኣናካን፣ ሶሪ፣ ኣይፈለጥናካን ኢላ ናይ ዕቡይ ኣዋህባኩም ሃበቶ ትኸውን ኣይፈልጥን። እዛ ሰብ እዚኣ ግን ኣብ እግሩ ወዲቓ። ኦልሬዲ ትሕትና ዝለበሰ ሰብ ስለ ዝነበረት፣ መንፈስ ትሕትና ስለ ዝነበራ፣ ውሽጣዊ መልክዕ ስለ ዝነበራ፣ 10 ግዜ ዝኣክል ንነፍሳ ገረድካ፣ ገረድካ እናበለት ትሕት ተብላ፣ ንዕኡ ኸዓ ጎይታይ እናበለት፣ ነቲ ለማኒ ጎይታይ፣ ነታ ወሃቢት ከዓ ገረድካ እናበለ። ትሕትና ከምኡ እዩ ዝገብር። ትሕትና ወሃቢ ገረድ ኸውን፣ ተዋሃብኻ ጎይታ ኢኻ ትገብሮ። ራእይዎ መፅሓፍ። ከምኡ ዓይነት ሰበይቲ ኢና ንርኢ ዘለና። መንፈስ ቅዱስ መንፈስ ትሕትና ምስ ኣዕጠቐና፣ ነቶም እንህቦም ዘለናስ ጎይታ የብለና። ኣይገርመኩምን? ንሕና እናለገስና ኸ ሓንሳብ ሓንሳብ እኮ ክንልግስ ከለና እኮ ይንከኣል ኢና ኣሕዋተይ። ክንልግስ ከለና እኮ ንኣሕዋትና እኳ ንጉይተሎም እኳ ኢና። ጽቡቕ ክንገብር ከለና እኳ ኣብኡ ከለና ዳሕራይ ካልእ ጽቡቕ እኳ ኢና ንጽበ። ካብኣቶም እዚኣ ክህቦ እሞ ገለ እናበልና እኳ ኢና ንጽበ ኣሕዋተይ። መንፈስ ትሕትና ግን ንዕኡ ጎይታ እናገበረት፣ ንሳ እናተሓተት፣ 10 ግዜ ጎይታ ጌራቶ፣ ብዙሕ ግዜ ከዓ እሳ ገረድ ኮይና ባርያ ተቐይራ ኣሕዋተይ። መጽሓፍ ቅዱስ ልኡም ምላሽ ንቁጥዓ የህዶ፣ ተሪር ቃል ግና ኢሉ ኩራ የልዕል። ርኢኹም? ምልኡም ምላሽ ጌራ ትሕት ክተብሎ ከላ፣ ክትመልሶ ከላ። ሎሚ እስኪ ካብዚ ንመሃሮ ኣብ ሰብኡትና ኣንስትና ትሕትና ንኽብረት ትቕድማ እያ ኣሕዋተይ። ትዕቢት ግን ንውድቀት እንታይ ትገብራ? ትቕድማ። ክንዕበ ከለና መገዲ ውድቀት ንኸይድ ኣለና ማለት እዩ። ልክዕ ተሪኢኹሞ ናባል ድሕሪ 10 መዓልቲ እግዚኣብሔር ወቂዕዎ። ዳዊት ኣእዳዉ ኣልዒሉ፣ እንታይ ገደሰኒ ኢሉ፣ ነቲ ናይ እግዚኣብሔር ቅቡእ ኣእዳዉ ስለ ዘለዓለ ዳዊት ተመሊሱ ንቦትኡ። እግዚኣብሔር ግን ኣብ ክንዲ ዳዊት እግዚኣብሔር ተዋጊኡ። ቅዱሳን፣ ኣብ ክንዳኻ፣ ኣብ ክንዳኺ ቅኑዕ ነገር ክትገብር ከለኻ፣ ኣብ ጽቡቕ ነገር ክትህሉ ከለኻ ዘዋጊ የብልካን። እግዚኣብሔር ኣብ ክንዳኻ ክዋጋ እዩ። ስለዚ ሕነ ኣይትፍደ፣ ኣይትተሃላለኽ። ንዝደፍኣካ ኣይትድፍኣዮ፣ ንዝረገመካ ኣይትርገሞ፣ ንዝረገመካ መርቆ። መጽሓፍ ቅዱስና ከምኡ እዩ ዝብል። ነቲ ዝተሃላለኸካ ዘሎ ቀሚሽካ ንዝወሰደ፣ እታ ዘላውን ካልእ እውን ሃቦ፣ 1 ማይል ዝሓተተካ 2 ማይል ምስኡ ኺድ። እግዚኣብሔር ባዕሉ ጣልቃ ክኣቱ ከሎ፣ እዚ ቅብኣት እዚ ናተይ ኢሉ ንናባል ወቂዕዎ። ሞተ ኸዓ። መጽሓፍ ቅዱስና ንትዕቢት ውድቀት እያ ትቕድማ። ሰበይቱ ኸዓ ትሕት ስለ ዝበለት፣ ንትሕትና ኸዓ ክብረት፣ እሳ ኸዓ ሰይቲ ንጉስ ኮይና። ኣብቲ ክፍሊ ትሕት ኢልና እንሪኦ እንታይ እዩ? ኣብ ቁጽሪ 36፣ ኣቢጋይል ከኣ ንሰብኣያ እቲ ምሳሕ ክትሪኦ ከለኻ ከም እንዳ ንጉስ ዝበለ ምሳሕ እዩ ነይሩ። ዓብዪ ምሳሕ እዩ ገይሩ። ልቢ ናባል ድማ ተሓጎሰ፣ ኣዝዩ ሰኺሩ ኸኣ ነበረ። ስለዚ ንጽብሒቱ ክሳዕ ዝበርህ ይንኣስ ይዕበ ገለ እኳ ኣይተዛረበቶን። ረኣይዎ፣ ግዜ ትፈልጥ፣ መዓስ ትዛረቦ ትፈልጥ፣ ኣብ ምንታይ ኩነታት ኣሎ ቅድም ትሪኦ፣ ትዕቅኖ ማለት እዩ። ሰበይቲ ንሰብኣይ ትዕቅኖ፣ ስራሕ ድዩ ውዒሉ፣ ሓሪቑ ዶ ኾን ህሉ ኸውን፣ ሕጂ ተዛረብክዎ ደሓን ድዩ? እዛ ሰበይቲ እዚኣ መስተውዓሊት እያ። ብደገ ጸኒሑ ኣሎ ሰብኣይ፣ ጉሂ ዶ መጺኡ ኣሎ ኾን ኸውን፣ እንታይ ረኺብዎ መገዲ፣ ኣብ ስራሕ እንታይ ረኺብዎ፣ ኣብ ትምህርቲ እንታይ ሓሊፉ፣ ምስ ሰብ እንታይ ተባሂሉ፣ ቅድም ትፈልጥ፣ ትዕቅኖ፣ እንታይ ኣሎ ክሽከሞ ክእል ድዩ? ዓቂና ሂባቶ። ዝገርመኩም፣ እዛ ሰበይቲ እዚኣ ብጣዕሚ እያ መስተውዓሊት። ክትነኣድ ይግባእ እዩ። እቲ ኣምላኽ ዝንእዶ ንኡድ ስለ ዝኾነ ክትነኣድ ይግባእ እዩ። መጽሓፍ ቅዱስና ኣብቲ ክፍሊ እንታይ ይብል ምስለኩም? ዳዊትሲ መን እዩ ኸ ሰብኣይ እዚ? መን እዩ ኸ እዚ? ኣይፈልጦን እየ ኢልዎ። መጽሓፍ ቅዱስና ኣብ ካልኣይ ቆሮንጦስ ምዕራፍ 6 ከም ዘይተፈለጥና ግናኸ ኣጸቢቕና ፍሉጣት ኢና፣ ከም ዝሞትና እንሆ ኸኣ ህያዋን ኢና፣ ከም ቁጽዓት ንሞት ግና ኣይተወፈናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ንጸጉ ኢና፣ ኩሉ ከለናስ ሓንቲ ከም ዘይብልና ኮይንና ንረአ ኣሎና ኢሉ። ዝገርመኩም ከም ዘይተፈለጥና ግና ዳዊት ከም ዘይተፈልጠ መን ኢኸ ተባሂሉ፣ ነገር ግን ዳዊት ዝበሃል ፍልስጤማውያን እኳ እዚ ደኣ እቲ ዳዊት እልፉ ሳኦል ከኣ ሽሑ ዝተባህለ እናተባህለ ኣብ ኩሉ ቦታ ፍሉጥ እዩ ነይሩ። ነገር ግን ከም ዘይፍሉጣት ኢና ንፍለጥ፣ ከም ዝሞትና ግና ህያዋን ኢና። ደሓር ኣብ ታሕቲ ግን እንታይ ኢሉ? ከም ድኻታት፣ ዳዊት ድኻ ተባሂሉ። ንብዙሓት ግና ነጸጉ ኢና ኢሉ። እቲ ፋክት ዳዊት ድኻ እዩ። እቲ ትሩዝ ከኣ እቲ መንፈሳዊ ሓቂ ናይ እግዚኣብሔር ቅብኣት ዘለዎ ድምፂ ኣምላኽ ዝሰምዕ ሓደ መዓልቲ ከኣ እግዚኣብሔር ዝበጽሖ ዳዊት ሃብታም ንጉስ እዩ። ቅዱሳን፣ ሎማዓንቲ ኩነታትኩም ዋላ ሓንቲ ዘይብልና ክንከውን ንኽእል ኢና። ሰብ ዘይፈልጠና ክኸውን ይኽእል እዩ። ነገር ግና ብጎይታ ፍሉጣት ኢና። ድኻታት ኮይንና ክንረአ ንኽእል ኢና። ነገር ግን ኣምላኽ ዝሃብትና ሃብታማት ኢና ኣሕዋተይ። እዚ ስለ ዝፈለጠት ሰብኣያ እኮ ተዘይፈለጦ ንሳ ግና ፈሊጣቶ። ክትዛረብ ከላ ደስ ትብለኒ ቃል ኣላ። ጎይታይሲ ውግእ እግዚኣብሔር ዝዋጋእ ስለ ዝኾነ ምልእ ዕድሜኻ ኣባኻ ገለ ክፉእ ኣይርከብን እሞ እግዚኣብሔር ድማ ንጎይታይ ጽንዕቲ ቤት ምስ ሰርሓሉ ርግጽ እዩ። እምበኣርሲ በጃኻ በደል ገረድካ ሕደገላ ኢላቶ። ኣቢጋይል ሓሳብ ኣምላኽ ትፈልጥ፣ ምኽሪ ኣምላኽ ትፈልጥ፣ ናበይ ገጹ ክትከይድ ኣለዎ ትፈልጥ። ስለዚ ከምዚ ዓይነት ልቦና ዘለዋ ሰበይቲ እያ ነይራ። ሎሚ ኣሓተይ፣ ኣትን ኣንስቲ፣ ኣቱም ሰብኡት፣ ኩላህና ካብኡ ንሕና እውን ክንወስድ ግባኣና እዩ። መጽሓፍ ቅዱስና እንታይ ዝብል ዘሎ? ትሕትና መገዲ ክብረት እዩ። ትሕትና ናብ ክብረት እዩ ዝቕልጥፍ። ትሕትና መገዲ ልዕል ዝበለ ቦታ እዩ እሞ መንፈስ ትሕትና፣ መንፈስ ምእዛዝ፣ መንፈስ ህድኣት፣ መንፈስ ለውሃት ክህልወና እግዚኣብሔር ይደሊ ኣሎ። ስለዚ ኣብኡ ተቓልታ ይብል መስለኩም፣ ሰብኡተን ከፍቅራ ዝብል ሰብኡተን ከኽብራ፣ ሪስፔክት ክገብሮ ሰብኡተን። ሎሚ ክንደይ ኢኽን ኣንስቲ እስኪ ንሰብኡት ክንተሃላለኾም ዓይኖም ንምውፃእ ክትምልሳ ከለኽን ንባዕሉ መጽሓፍ ቅዱስ ኣትን ኣንስቲ ንስኻትኩም ከምኡ ነፍሲ ወከፍኩም ነታ ሰበይቱ ከም ነፍሱ ገይሩ የፍቅራ፣ እታ ሰበይቲ እውን ንሰብኣያ ትፍርሃዮ እዩ። እቲ ንሰብኡትና ዘለና ፍቕሪ ብምኽባር፣ ብሪስፔክት፣ ብምፍራህ፣ ቅዱስ ፍርሃት ብኸምኡ እዩ ዝግለጽ። ኣብ ባህልና ሰብኣይ ክመጽእ ከሎ ኩለን ኣንስቲ እየን የኽብርኦም ኣሰብኡተን። ኢንፋክት ኣብ ዓድና ብዙሓት ኣንስቲ ስም ሰብኡተን ኣይጽዋዓን እየን። ካብቲ ምኽባር ተላዓለሲ ኣብ ቀበሌ ከይደን ሽም ሰብኣይክን መን እዩ ተተባሂለን ኣታ ቆልዓ ንገሮ። ክገርመኩም እኮ ክነግሮ እኮ ክእላ እየን፣ ግን ክብረት ኣለወን። ኣብቲ ልበንሲ ሓቀኛ ፍቕሪ ክብረት እዩ ኣሕዋተይ። ወላ ኣንዳ ቀበሌ ከይደን ሽኮር ተሪፍዎን ይመጽእ። ሓደ መዓልቲ ሓደ ሓው ዕለን ነይሩሲ ኣቦይ ነደይ ስለ ዘይጽውዖሲ ከይዳሲ እሞ ደሓን ቆልዓ ሒዘ ክመጽእ ኢላ። ከምዚ ዓይነት ሕብረተሰብ ኢና መጺና። መጽሓፍ ቅዱሳዊ ንሰብኡተን ዘኽብራ ሰብኣይ ክመጽእ እንድሕር ተባሂሉ ኣብ ገዛ ኣዴታት እንታይ እየን ገብራ ነይረን? መጽሓፍ ቅዱሳዊ። ብዙሕ ግዜ ቆልዑት ከለና እንድሕር ትዝክርዎ ኮይንኩም ከምኡ ጌርኩም ትኾኑ፣ ኣዴታት ከዕልላ ካብ ጎረባብቲ ይመጻ እሞ ቁሩብ ቡን ገለ ምስ ሰተያ፣ ምሳሕ ሰብኣይ ኢለን እየን ዝጎያ። ምሳሕ ሰብኣይ። ምኽንያቱ ምሳሕ ሰብኣይ፣ ሰብኣይ ክቡር እዩ። ሰብኣይ ሰበይቲ ክንዲ ዘኽበረቶ ክቡር እዩ። ንሰብኣያ ሰበይቲ ኣዝያ ከተኽብሮ ትኽእል እያ፣ ከተሕስሮ ትኽእል እያ፣ ከተዋርዶ ትኽእል እያ። ሳብቶ እዩ ማለት እዩ። ሰብኡትክን ድሕሪ ክኸብሩልክን ደሊኦም ኮይንክን ኣኽብሮም ንስኻትክን። ንስኺ ዘየኽበርክዮ ንሰብኣይኪ ሰብ ከኽብረልኪ ከይትሓስቢ። ንሰብኣይኪ ንስኺ ክብርዮ፣ ካልኦት ከኽብርዎ እዮም። በቲ ንስኺ እትርእዮ ኣረኣእያ ካልኦት ከምኡ ክርእይዎ ክጅምሩ እዮም። እስኺ ኣሕስርዮ፣ ንስኺ ጨርቂ ግበርዮ፣ ካልኦት ከዓ ጠይቂ ክገብርዎ እዮም። ምኽንያቱ ተርእዮም ስለ ዘለኺ፣ ትምህርዮም ስለ ዘለኺ፣ በቲ ናትካ ንስኺ እኳ ጨርቂ ዝገበርክዮ ንሳቶም ጠይቂ ክገብርዎ ሽግር የብሎምን። ስለዚ ንሰብኡት ግን ከተኽብሮ መጽሓፍ ቅዱስና እታ ቃል ከም ዘለዋ ከውፅኣ እየ። ፍርሆም እያ ትብል። ንሰብኣያ ትፍርሃዮ፣ ዓይኒ ዓይኒ ክተውፅኦ። ኣምላኽ የብሉን ማለት እዩ እቲ ነገር እዚ። ኣብ ቤትና ብዘረባና ክንጽሊ ከለና ናይዚ ቤት እዚ ርእሲ የሱስ እዩ ንብል። ሓቂ እዩ። የሱስ ግን ከምኡ ግበራ ይብለክን ኣሎ። የሱስ ግን ንሰብኡትክን ፍርሃኦም ይብለክን ኣሎ። የሱስ ግን ስለ ዝኾነ ከዓ እዩ ሓዳር ነዊሕ ግዜ ዘይጸንሕ ኣብ ዘመንና። ሓዳር ነዊሕ ግዜ ላስት ክገብር ኣይክእልን እዩ። ምኽንያቱ ኣሰብኡትን ኣንስትን ካብ ቦታና ስለ ዝወፃና። ሎማዓንቲ ናይ ደቂ ኣንስትዮ ስለ ዝኾነ እቲ ኣርእስተይ፣ ደቂ ኣንስትዮ ንሰብኡትክን ወላ ዘይምእዛዝ ይሃልዎም፣ ኣየፍቅሩኽን፣ ኣብ ዓመፅ ይሃልዉ፣ ንስኻትክን ግና መንፈስ ትሕትና፣ መንፈስ ልቦና፣ መንፈስ ለውሃት፣ መንፈስ ምእዛዝ ሒዝክን ተኣዘዝኦም ብኹሉ እሞ ነቶም ዘይኣምኑ፣ እቶም ደኺሞም ዘለዉ ኣሰብኡትክን ከተበራብርኦም ኢኽን። ከነኽብሮም ከለና ከዓ ካልኦት ከኽብርዎም እዮም። ኣብቲ ክፍሊ ቤተን ዝኣልያ ዝብል ኣሎ። ቤተን ክብል ከለዉ ደቀንን ሰብኡተንን ከዓ ትብል። እታ ፍቕሪ ኸ ንደቀንን ንሰብኡተንን ከፍቅራ። ደቀን ኣብቲ ላዕሊ ዘንበብክዋ ክፍሊ እንታይ ነይራ ምስልኩም? ኣንስቲ ብፍላይ ኣብ ዘለናዮ ሃገር ሓቂ እዩ፣ ከቢድ እዩ፣ ንምንባር ከቢድ እዩ። ብዙሕ ዲማንድ ኣሎ። ቆልዑት ብዙሕ ዲማንድ እዮም ዝገብሩ። ሰብኣይ ብዙሕ ዲማንድ እዩ ዝገብር። ጎረቤት፣ ስራሕ፣ ኩሉ። መጽሓፍ ቅዱስ ግን ነፍሰን ክቐጽዓ ኢለኩም ነይሩ። ዓንተ ወይ እታ ናይ ግሪክ ቃል ጽሒፈያ ነይረ። እታ ናይ ግሪክ ቃል እንታይ ትመስለኩም? ሰልፍለስ ክኾና። ደኾንኩ እባ፣ ኣነ እባ ዘይደቀስኩ ነዊሕ፣ ኣነ እባ ትማሊ እንተ ደኣ ከምኡ ኢለን፣ እቲ ሓዳር ንክርስቶስ ምስሉ ከንጸባርቆ ኣይክእላን እየን። ናይ ገዛእ ርእሰን መሰል ከሕልዋ፣ ናይ ገዛእ ርእሰን ክብረት ከሕልዋ እንድሕር ድመጻ ኮይነን፣ እቲ ሓዳር እቲ ንክርስቶስ ከንጸባርቕ ኣይክእልን እዩ። ሰበይቲ ንደቃ ኣተሓሕዛ ተፍቅሮም፣ ሪል ድኾነ ንደቃ ክተፍቅሮም እትኽእል፣ ክትምህሮም እትኽእል። መጽሓፍ ቅዱስና ንጢሞቴዎስ ክምህሮ ከሎ፣ ክዛረቦ ከሎ እንታይ ኢልዎ? እታ ኣብ ዓባይካ ዝነበረት እምነት፣ ደሓር እውን ኣብ ኣዴኻ ዝነበረት እምነት፣ ሕጂ እውን ኣባኻ ከም ዘላ ተረዲኤ ኣለኹ። ኣሕዋት፣ ኣሓት፣ ኣይተሓዛለይ፣ ኣቦታት ክንምህር ይግብኣና እዩ ንደቅና። ቃል ኣምላኽ ናይ ኣዴታት እዩ ግን ዝሰርሕ ቀንዲ። ኣዴታት ንደቅኽን ተፍቅርኦም እንድሕር ኮንክን ግዜ ኣሕልፋ ምስኦም፣ ፕራክቲካሊ ኸዓ ቃል ኣምላኽ መሃሮም፣ ፕራክቲካሊ ኸዓ ትሕትና መሃሮም፣ ፕራክቲካሊ ኸዓ ፍቕሪ መሃሮም፣ ፕራክቲካሊ ኸዓ እቲ መንፈሳዊ ኣባኽን ዘሎ እምነት ብምሉእ ክተሕልፋሎም ሓላፍነት ኣለክን። ኣብኡ ከለኹ ጥቕስ ተበልክዎ፣ ደቅና ከም ቤተ ክርስቲያን ብዙሕ መደብ ኣለና፣ ብዙሕ ነገር ኣለና፣ ምስ ደቅና ከመይ ኢልና ንምሃሮም። እቲ ዝዓበየ ሓላፍነት ግን ንኹላህና ስድራ እዩ፣ ነቦን ነደን፣ ብፍላይ ግን ኣደ ዓብዪ ተራ ክትጻወት ትኽእል እያ። ኣብ ቆልዑ ዝረአ ፍረ ብምሉኡ ተሓታቲት ኣደ እያ፣ ትፈልጡ ኢኹም። ኣደ እምነታ ተሕልፈሎም። መጽሓፍ ቅዱስ እታ ኣብ ዓባይካ ዝነበረት፣ እታ ኣብ ኣዴኻ ዝነበረት፣ ሕጂ እውን ኣባኻ ከም ዘላ ተረዲኤ ኣለኹ። ኣሕዋተይ፣ ሰብኣይ ሮል ሞዴል ክኸውን ይግብኦ፣ ኣብነት ክኸውን ይግብኦ፣ መራሒ ክኸውን ይግብኦ፣ ካህን ቤቱ ክኸውን ይግብኦ። ነገር ግን ምስ ቆልዑት፣ ንቆልዑት ፍቕሪ ትምህሮም፣ ህይወት ትምህሮም፣ መገዲ ትምህሮም ግና ኣደ እያ። ስለዚ መጽሓፍ ቅዱስና ቤተን ከኣልያ ኢልወን። ብዙሕ ምበልኩ ነይረ ሎማዓንቲ። ቤት ምእላይ ዝብል ቃል ኣብ ምሳሌ 31 ምዕራፍ ዘሎ ኩሉ ክጠቕሶ ኣይክእልን እየ። ሓንቲ ክልተ ጥቕሲ ምበልኩም ክውድእ እየ። ደገኛ ሰበይትስ መን ይረኽባ ኢሉ። ዋጋኣ ካብ ክቡር ዕንቂ ኣዝዩ ይኸብር ምስ በለ፣ ልቢ ሰብኣያ ይእመና፣ እቶቱ ኮቶ ኣየቋርጽን። ዝገርመኩም፣ ድሕሪ ኩሉ ሰብኣይ ሰበይቲ ኣላ ዝበሃል ሰሚዕኩም ኣለኹም። After every successful man, there is a wonderful woman ክብላ እየ ባዕለይ ክብላ እየ። ዝገርመኩም ድሕሪ ኩሉ ዕዉት ሰብኣይ ሰበይቲ ኣላ። መጽሓፍ ቅዱስና ልቢ ሰብኣያ ይእመና ምስ በለ እቶቱ ኸኣ ኣየቋርጽን ይብል። ሰብኣይ ኣብቲ ከይዱ ከቕንዕን ከየቕንዕን ሰበይቲ ኣለዋ ተራ። ሰብኣይ ከይዱ ዘሪኡ ክዓጽድ ክሳብ ክንደይ ሳክሰስፉል ክኸውን እዩ፣ ሰበይቲ ኣለዋ ተራ። ኣብኡ ከለኹ ሕልፍ ክብሎ ደሓን። ገና ለይቲ ከሎ ትትንስእ እሞ ንስድራ ቤታ ምግቦም ትህቦም ኢሉ። እታ ቃል እንታይ እያ ትብል ዘላ? ገና ለይቲ ከሎ ትትንስእ እሞ፣ ምኽንያቱ ክተመሓድሮም ኣለዋ፣ ቤታ ክትኣሊ ኣለዋ። እዚ ኣምላኻዊ ትእዛዝ እየ ዝነግረኩም፣ ናይ ሰብ ትእዛዝ ዝነግረኩም የለኹን። መጽሓፍ ቅዱስና፣ እቲ ዓንተይ ዘንበብኩልኩም ቃል እዚ ኸኣ መጽሓፍ ቅዱስ ቃል ኣምላኽ ኢልና ኢና ንኣምን። እዚ ኣምላኽ ንኹላህና፣ ንሰብኡትና ንኣንስትና ትዛረበና እግዚኣብሔር እዩ። ሎማዓንቲ ብፍላይ ግን ንሰበይቲ ትዛረብ ኣለኹ። ለይቲ ከሎ ትትንስእ እሞ ንስድራ ቤታ ምግቦም ትህቦም፣ ነግራዳ ኸኣ ሰሰርሐን ተትሕዘን ኢሉ። ዝገርመኩም፣ ብለይቲ ተሲኣ ትግህቲ እያ። እታ ክርስትያን ሰበይቲ ትግህቲ እያ። ኣብ ህይወታ ካብ እትሪኦ ነገር ፍሉይ እንታይ ይመስለኩም? ነፍሳ እያ ትቐጽዕ። ነፍሳ ትቐጽዕ። ነፍሳ ትቐጽዕ እንታይ ማለት ይመስለኩም? ክንድዚ ዘይደቀስኩ፣ ክንድዚ ዘይኮንኩ ኣይትብልን እያ። ምኽንያቱ ነፍሳ ትቐጽዕ። ሰልፍለስ እያ። ነገር ግን ንሰብኣያ ናብ ዓወት ትመርሖ። ብዛዕባ ደቃ እውን ክዛረብ እዩ። ንደቃ ትምግቦም፣ ነቲ ናግራዳ ኸኣ ሰስርሐን ትህበን። ሕቖኣ ብሓይሊ ይዕጠቕ፣ ቀላጽማ ኸኣ ተበርትዕ። እናሰገርኩ እየ። ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምስ ዝቕመጥ ምርኡይ እዩ። ንምንታይ ምርኡይ ይመስለኩም? ሰበይቱ ተኽብሮ፣ ሰበይቱ ልዕል ትፈርሆ፣ ሰበይቱ ትከናኸኖ ስለ ዝኾነት ኣብ ማእከል ዓዲ ክኸይድ ከሎ እቲ ሰብኣይ ምርኡይ እዩ። ምርኡይ ዝገብሮ ዘሎ ንሱ ኣይኮነን እኮ፣ ብድሕሪኡ ዘላ ሰበይቲ ምርኡይ ትገብሮ። ጽባቐ መልክዕ ጠባሪ እዩ፣ ውቃበ ኸኣ ከንቱ እዩ። ንእግዚኣብሔር እትፈርህ ሰበይቲ ግና ትነኣድ። እዚ ኩሉ ሰጊረ ሰጊረ እየ ጽሒፈዮ። ንእግዚኣብሔር እትፈርህ ሰበይቲ ከምዚ ዘንብቦ ጸናሕኹ፣ ንሰብኣያ ብዓወት ክኣቱ፣ ስራሕ ከይዱ ምእንቲ ክፈሪ፣ ብዙሕ ፍረ ከምጽእ፣ ናብ ዝኣተዎ ናብ ዝኸዶ ከይዱ ብዙሕ ፍረ ክፈሪ ምእንቲ እትድግፎ፣ ንሰብኣያ ዝእመና፣ ኣብ ማእከል ኣደባባይ ሰብኣያ ምርኡይ እትገብር ሰበይቲ እያ። እዛ ሰበይቲ እዚኣ ኸኣ ናይ ፍቕሪ ሰብ እያ። እዛ ሰበይቲ እዚኣ መንፈስ ትሕትና ኣለዋ። እዛ ሰበይቲ እዚኣ መንፈስ ምእዛዝ ኣለዋ። እዛ ሰበይቲ እዚኣ መንፈስ ህድኣት ኣለዋ። እዛ ሰበይቲ እዚኣ መንፈስ ለውሃት ኣለዋ። ግዜ ስለ ዝወሰድኩ እግዚኣብሔር ይባርኩም። ካብ ዘለኹም ሓፍ ኢልኩም ክትጽልዩ ኢኹም ምሳይ እስከ። ብግዜ ክውድእ ስለ ዝደሊ። እስከ ብኡ ክንጽሊ ኢና። እስከ ሓንቲ ደቂቕ ሰብኡት ክንጽሊ ኢና፣ ኣንስቲ እውን ሓንቲ ክልተ ደቂቕ ጸሊና ተኺልና ኣብ ገዛና ክንነብሮ ጥራይ ኣብኡ ከለኹ ኣባኹም ገዲፈ እየ ከይደ። እስኪ ክብሪ ንኣምላኽ ይኹን። እስከ ኣእዳውና ንዘርግሕ እሞ እዚ ነገር እዚ ብዛዕባ ርእስና እየ ክዛረብ ጸኒሐ። ሰብኡት ነንስትና ክንኮኖ ዝግብኣና ነገር ኣሎ፣ ክንድግፈን። ብዙሕ ብዛዕባ ሰብኡት እውን ተረፈ ነገር ኣሎ ክንምልኦ ዝግብኣና። ብዙሕ ንጎድል ኢና። ኣንስቲ ኸኣ መንፈስ ቅዱስ ይዛረበክን ኣሎ ማለት እዩ። እስኪ ናህና ባህሊ ባህሊ ናይ መጽሓፍ ቅዱስ እዩ። ናህና ባህሊ ባህሊ ናይ መጽሓፍ ቅዱስ እዩ። ናህና ባህሊ ካብ ሰማይ ዝቐዳሕናዮ እምበር ናይ ምድሪ ኣይኮነን ኣሕዋተይ። ስለዚ እስኪ ዓንተወይ ክዛረብ ከለኹ ፍቓድካ ከምታ ኣብ ሰማያት ከምኡ ድማ ኣብ ምድሪ ይኹን። ፍቓድ ኣምላኽ እስኪ ከምታ ኣብ ሰማያት ከምኡ ኸኣ ኣብ ምድሪ ይኹን። እንታይ ማለት ይመስለኩም? ኣብ ሰማያት ግበርዎ ተይሉ እግዚኣብሔር ኣቦ መላእኽቲ ኩሎም ይፈጥኑ ትገብርዎ። ኣብዚ ምድሪ ኸኣ ኣቱም ኣመንቲ፣ ኣቱም ቅዱሳን፣ ኣትን ኣሓት ሎማዓንቲ ብፍላይ ብኣኻትክን ስለ ዝዛረብኩ እግዚኣብሔር ኣቦ ግበርኦ ክብለክን ከሎ እቲ ናይ እግዚኣብሔር ኣቦ ኣብ ሰማይ ፍቓዱ እዚ ስለ ዝኾነ ኣብዚ ምድሪ እዚ ኣብ ህይወትክን ኣብ ሓዳርክን ይኹን። እስከ ኣሜን በለው እስከ። እዚ ፍቓድ እዚ ናይ ሰማያት ፍቓድ እዩ። ኣብ ቤትክን ይኹን፣ ኣብ ቤትክን ይኹን፣ ኣብ ሓዳርክን ይኹን፣ ኣብ መገድኽን ይኹን። እስኪ ክንጽሊ ኢና እሞ መንፈስ ቅዱስ እስከ ንኹላህና ንሰብኡት እውን ክበና፣ ነንስቲ እውን ክበክን፣ ንኹላህና ክበና ምእንቲ ሓደ ነገር ክንጽሊ ኢና። መንፈስ ህድኣት ክበና፣ መንፈስ ትሕትና ክበና፣ መንፈስ ለውሃት ክበና፣ መንፈስ ምእዛዝ ክበና፣ ኣምላኽ ካብ ምትህልላኽ ክሕልወና፣ ኣምላኽ ህልኸኛ ኣይኮነን፣ ኣምላኽ መፍቀሪ እዩ። እስከ ሃበኒ እምበኣር ንበሎ እስከ ኣሕዋተይ፣ ዝህብ እግዚኣብሔር እዩ። ክትሰምዑ ከለኹም እንድሕር ዳ ዘይተመቺእኩም ዘይተመቻእክን ኣሓት፣ ቃል ኣምላኽ ካብ ክልተ ዝኣፉ ሰይፊ ይበልሕ። መንፈስን ነፍስን ስጋን ክሳብ ኣብቲ ኣንጉዕ ዝሰጥም እዩ። ቃል ኣምላኽ ሓይሊ ኣለዎ ኣሕዋተይ። ክፍውሰና ስለ ዝደለየ እዩ። ከሕውየና ስለ ዝደለየ እዩ። እግዚኣብሔር ቃሉ ዝልእኸልና ከሕውየና ስለ ዝደለየ እዩ ኣሕዋተይ። ሃሌሉያ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ።